ዝርዝራት ዜና። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ንሚኒስተር ጉዳያት ወጻኢ ሪፓብሊክ ግብጺ ኣሰይድ ሳምሕ ሹክሪ ሎሚ ኣብ ሰዓታት ቅድሚ ቀትሪ ኣብ ቤት ጽሕፈቱ ተቐቢሉ ኣዘራሪብዎ። ኣብቲ ርክብ ክልቲኦም ወገናት ኣብ ክልተኣውን ዞባውን ጉዳያት ብሰፊሑ ተመያይጦም። ትማሊ ምሸት ድማ ሚኒስትሪ ጉዳያት ወጻኢ ንክብርቲ ልኡኽ ናይ ድራር እንግዶት ገይሩ። ሚኒስተር ጉዳያት ወጻኢ ሪፓብሊክ ግብጺ ኣሰይድ ሳምሕ ሹክሪ ኣብ ኤርትራ ናይ ስራሕ ምብጻሕ ንምፍጻም ትማሊ 6 ጉንበት ኣብ ሰዓታት ምሸት እዩ ኣስመራ ኣትዩ። ሎሚ ኣብ ሰዓታት ቀትሪ ድማ ናብ ሃገሩ ተመሊሱ። ፕረዚደንት ኢሳያስ ኣፈወርቂ ኣብ ወርሒ መስከረም 2014 ኣብ ዝተኻየደ ስነ ስርዓት ቃለ መሓላ ፕረዚደንት ሪፓብሊክ ምስሪ ዓብዱልፈታሕ ኣልሲሲ ከም ተሳተፈ ይፍለጥ። ብዘይካዚ ሚኒስተር ዑስማን ሳልሕን ሚኒስተር ሳምሕ ሹክሪን ኣቐዲሞም ኣብ ኒውዮርክን ካይሮን ተራኺቦም ኣብ ምዕባል ክልተኣዊ ዝምድና ምዝታዮም ይዝከር። ማሕበረኮም ኤርትራውያን ነበርቲ ከሰላ ሱዳን ውዳቤኡ ንጥፈታቱን ብምሕያል ኣበርክትኡ ኣብ ሃገራዊ መደባት ክብ ንምባል ጻዕርታት የካየድ ከም ዘሎ ሓላፊ ውዳበ ናይቲ ማሕበረኮም ኣቶ ዓባስ ኑር ሁሴን ገሊጹ። እቲ ማሕበረኮም ንኹሉ ዜጋ ምዝጉብ ኣባልን ዘይምዝጉብን ኣገልግሎት ከም ዝህብ ዝሓበረ ኣቶ ዓባስ፣ ውዳቤኡ ኣብዚ እዋን እዚ ካብ ከተማ ከሰላ ሓሊፉ ናብ ወዲ ሸሪፈይ፣ ግርባ፣ ወዲ ሒለውን ሓልፋን ኣስፋሕፊሑ ከም ዘሎ፣ ኣብ ሓልፋ ድማ ድሮ ጨንፈር ከፊቱ ንዜጋታት ኣብ ምጥርናፍ ምውዳብን ኣገልግሎታት ኣብ ምሃብን ከም ዝርከብ ኣብሪሁ። ማሕበረኮም ጽላልን ሕቑን ዜጋታት ኮይኑ ከም ዝነጥፍ ዝሓበረ ዋና ጸሓፊ ናይቲ ማሕበረኮም ኣቶ ጃምዕ ሳልሕ ድማ፣ ጸገማት ዜጋታት ኣላልዩ ፍታሕ ከም ዘናድን ዋሕስ ከም ዝኸውንን ሃገራዊ መንነት ኣብ ምኹስኳስ ከም ዝጽዕር፣ ከምኡ እውን ብኣሕዋት ሱዳናውያን ኣብ ዝውደብ ዋዕላታትን ፌስቲቫላትን ንኤርትራ ዘላሊ መሰናድኦታት ከም ዘቕርብ ኣረዲኡ። ኣቦ ወንበር ማሕበረኮም ኤርትራውያን ነበርቲ ከሰላ ኣቶ ኢብራሂም ፍትዊ ድማ፣ እቲ ማሕበረኮም ጨናፍር ማሕበራት ደቂ ኣንስትዮን መንእሰያትን ብምሕቋፍ ናይ ገዛእ ርእሱ ጉጅለ ባህልን ጋንታታት ስፖርትን ብምስራት ነብሱ ኣብ ዝኽእለሉ ደረጃ በጺሑ ከም ዘሎ ጠቒሱ፣ ሓድነት ናይቲ ኣብ ጽላቱ ዘሎ ህዝቢ ኣደልዲሉ ተሓቋቒፉ ከም ዝነብርን ኣብ ሃገራዊ ዕማማት እጃሙ ከም ዘበርክትን ይገብር ከም ዘሎ ኣነጺሩ። በዚ መሰረት ድማ ናይ ሸውዓተ ስድራ ስውኣት ሓላፍነት ምስካም ዓቕሙ ዘፍቅዶ ሓገዝ ይገብር ከም ዘሎ እቲ ዝተረኽበ ሓበሬታ የነጽር። ተራ ማሕበረኮም ኣብ ምኹስኳስ መንነትን ሃገራውነትን ከምኡውን ኣብ ምድልዳል ሓድነትን ጥርናፈን ዜጋታት ቀሊል ከም ዘይኮነ ዝጠቐሰ ሓላፊ ፋይናንስ ናይቲ ማሕበረኮም ኣቶ መሓሪ ተስፋሚካኤል፣ ህላወ ብኤርትራዊ ስርዓተ ትምህርቲ እትምህር ቤት ትምህርቲ ናይዚ መርኣያ ከም ዝኾነ ገሊጹ። ኣብ ወርሒ መስከረም 2010 ዝተመስረተ ማሕበረኮም ኤርትራ ኣብ ከሰላ ልዕሊ 2000 ምዝጉባት ኣባላት ኣለዎ። ሃገራዊ ባንክ ደም ከም መቐጸልታ ናይቲ ብዝትካእ ደም ዘይትካእ ህይወት ነድሕን ብዝብል ቴማ ዘካየዶ ዘሎ ውሁድ ጻዕሪ ኣብ ዞባ ሰሜናዊ ቀይሕ ባሕሪ ማሕበር ወለንታውያን ለገስቲ ደም ተመስሪቱ። ኣብ ከተማ ባጽዕ ኣብ ዝተኻየደ ስነ ስርዓት ዳይሬክተር ባንክ ደም ኤርትራ ኣቶ ኣብርሃም የማነ ብዘስምዖ ቃል፣ ዕላማ እቲ ባንክ ንዝተጎድኡ ዜጋታት ውሑስን ዘተኣማምንን ደም ምቕራብ ብምዃኑ፣ ኣብዚ እዋን እዚ ነፍሱ ክኢሉ ጠለባት ሆስፒታላት ንምምላእ ሓያል ጻዕሪ የካይድ ከም ዘሎ ብምምልካት፣ ኣገዳስነት ማሕበር ወለንታውያን ለገስቲ ብምግንዛብ ኣቐዲሙ ኣብ ዞባታት ጋሽ ባርካን ዓንሰባን ማሕበራት ከም ዝመስረተ ኣብሪሁ። ውሕስነቱ ዝተረጋገጸ እኹል ቀረብ ደም ኣብ ምድሓን ህይወት ወሳኒ ምዃኑ ዝጠቐሰ ሜዲካል ዳይሬክተር ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ብወገኑ፣ ምልጋስ ደም ኣብ ህይወት ለጋሲ ዘምጽኦ ኣሉታዊ ሳዕቤን ስለ ዘየለ፣ ህይወት ንምድሓን ኣብ ዝግበር ሓባራዊ ጻዕሪ ኣበርክቶ መላእ ሕብረተሰብ ወሳኒ ከም ዝኾነ ኣረዲኡ። ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶም ገብረስላሴ ድማ፣ ንጂኦግራፍያዊ ኣቃውማ እቲ ዞባ ኣብ ግምት ብምእታው፣ ምቋም እቲ ማሕበር ኣገዳስነቱ ልዑል ከም ዝኾነ ጠቒሱ፣ እቲ ማሕበር ነቲ ኣብ ቅድሚኡ ዘሎ ረዚን ዕማምን ሓያል ብድሆን ንምግጣም ምድግጋፍ ኩሎም ኣካላት ከም ዘይፍለዮ ዘለዎ እምነት ገሊጹ። ኣብቲ ኣጋጣሚ ሜዲካል ዳይሬክተራት ሆስፒታላት ባጽዕ፣ ጊንዳዕ፣ ኣፍዓበትን ናቕፋን ብሕጽረት ውሑስ ቀረብ ደም ከጋጥም ዝጸንሐ ጸገማትን ንምፍትሑ ዝተኻየደ ሓበራዊ ጻዕርን ኣመልኪቶም ተመክሮታቶም ከካፍሉ እንከለዉ፣ ብዛዕባ ኣገዳስነት ወለንታዊ ልግሲ ደም ድማ ብኣብነታት ዝተሰነየ ሰፊሕን ዝርዝራውን መብርሂ ከም ዘቕረበ ወኪል ኤሪና ሓቢሩ። ኤርትራውያን ነበርቲ ዝተፈላለያ ከተማታት ሕቡራት መንግስታት ኣሜሪካ ኣብ ምንባይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ዝውዕል 37,650 ዶላር ከም ዘበርከቱ ካብ ሚኒስትሪ ዕዮን ሰብኣዊ ድሕነትን ዝመጸና ሓበሬታ ኣመልኪቱ። ካብቲ ዝተበርከተ ገንዘብ እቲ 25,400 ዶላር ማሕበረኮም ኤርትራውያን ነበርቲ ባልቲሞር፣ ማሕበር ግዱሳት ኤርትራውያን ኮሎምቦስ፣ ጉጅለ ምሕብሓብ ስድራ ስውኣት ቨርጂንያን ካልኦት ውልቀ ዜጋታትን ንመናበይ ስድራ ስውኣት ዘበርከትዎ እዩ። ብዘይካዚ ሽማግለ በዓላት ሂውስተን፣ ሽማግለ በዓላት ቦስተን፣ ሳንታ ሮዛ፣ ግራንድ ሪፈን MI፣ ሳን ሆዘ፣ ማሕበረኮም ኤርትራውያን ነበርቲ ፎርት ሞርጋን ደንቨርን ኣብቲ ከባቢ ዝቕመጡ ካልኦት ውልቀ ዜጋታትን ድማ ንመሰሰኒ ማዕከን ሕድሪ ሰማእታት 12,250 ዶላር ከም ዘወፈዩ እቲ ዝበጽሓና ሓበሬታ ነጺሩ። ብኻልእ ወገን ድማ ሰራሕተኛታት መንግስቲ ጉጅለታት ህግደፍ ንኡስ ዞባ ማእከል ደንካልያ ዞባ ደቡብ ቀይሕ ባሕሪ ንመሰሰኒ ማዕከን ሕድሪ ሰማእታት ዝውዕል ልዕሊ 3500 ናቕፋ ከም ዘወፈዩ እቲ ካብ ሚኒስትሪ ዕዮን ሰብኣዊ ድሕነትን ዝተረኽበ ሓበሬታ ገሊጹ። ዝኸበርኩም ተዓዘብቲ፣ ኣህጉራዊ ዜናታት ሒዝና ድሕሪ ዝሓጸር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ንዕድም።